ህይወት መዳያትና ብንጹር ክንርድኦን ክንክእል ኣለና። ኣነጺርና ክንደልዮን ክንረኽቦን ኢና። ራእይና ከመይ ጌርና ንፈልጦ እያ ነይራ። ኣነ ክዳን ክሰደልካ እየ ኢለካ፣ ጫማ ክሰደልካ እየ ኢለካ። ርኢና እቲ ትኹረትና ዘሎ እቲ እዝንና ከዓ እሱ እዩ ዘስምዓና። ንሕር ደጋጊምናዮ ዘለና እሱ እዩ ውፅኢትና ኮይኑ ዘሎ። እንታይ ተሪፋትና? ኣብታ ዝነበረት መልእኽቲ እንታይ ሰዲደ ነይረ? ራእይና ግን ኣብዚኣ ዝረአየኩም ዘለኹ ኣይደነው ጥራዝ ኣይተማላኹምን ዘለኹም። እንታይ ንግበር? ወይ ተን መምርሒታት ክበኩም ጥራሕ። ሕራይ ሞባይል እንተጌርኩም ሞባይል ክትፅሕፉ ትኽእሉ ኢኹም። እንዲያ እሞ ራእይና ምድላይን ምውሳንን ክንብል ከለና ቀዳመይቲ እንታይ ክንገብር ኣለና? ድሌታትና ዘበለ ምዝርዛር። ኣብ ህይወትና ዘለዉ ድሌታትና ክንበጽሖም ደሊና ዘለና፣ ክንጭብጦም ደሊና ዘለና፣ ክንኮኖም ደሊና ዘለና ንዘርዝሮም። ካልኣይቲ ናይ ህይወት መዳያት ብንጹር ምርዳእ። ኣብዚኦም ሸውዓተ ናይ ህይወት መዳያት ኢለ ኣቐሚጠዮም ኣለኹ። ካብዚኦም እቲ ቀዳማይ መንፈሳዊ፣ ኖ፣ ኣነ ቀዳማይ ካልኣይ ሳልሳይ ስቕ ኢለ እየ ዘርዚረዮም ዘለኹ። እሱ ቀዳማይ ማለት ኣይኮንኩን፣ ግን ኣቐሚጠዮም ኣለኹ ኣነ። ኣብዚኣ መንፈሳዊ ንጽሓፍ። መንፈሳዊ ህይወትና ከመይ እዩ? ኣይ ጥዕናና ኣብ ከመይ ኩነታት እዩ ዘሎ? ምስ ቤተሰብና ዘለና ቤተሰባዊ ዝኾነ ምትእስሳር ከ ከመይ እዩ ዘለና? ምስ ቤተሰብና። ናይ ሃብትና ኸ? ናይ ሃብትና መጠን ኣብ ምንታይ ኢና? ሃብታማት ዲና ዘለና? ድኻታት ዲና ዘለና? እንታይ ኢና ዘለና? ትምህርታዊ ደረጃና ኸ? ናይ ትምህርቲ ደረጃና ኣበየናይ እዩ ዘሎ? ሞያዊ ደረጃና ኸ? እንታይ እንታይ ሞያ እዩ ዘለና ወይ ክህልወና ንደሊ? ኣብዚኦም ወይ ዝኾንናዮም ወይ ዝረኸብናዮም ወይ ከዓ ክንረኽቦም ንደሊ ኢና እዚኦም ምሉኦም ንፅሕፎም ዘለና። ደን እቲ ናይ መወዳእታ ምዝንጋዕ። ኣበይ ኬድካ፣ ኣበይ ዓዲ ኬድካ ኢኻ ክትዘናጋዕ ትኽእል? ኣብ ምንታይ ዓይነት ቦታ ኬድካ ኢኻ ክትዘናጋዕ ትደሊ? እዘን ነገራት እዚአን ክንደይ ኮይነን? ሸውዓተ። ናይ ህይወት መዳያት ብንጹር ምርዳእ ማለት እዩ። ኣብዚኦም ነገራት እዚኦም ክንርድኦም ክንክእል ኣለና። ኣብዚኣ ኣብ ነፍሲ ወከፍ ናይዚኦም ዝነገርኩኹም፣ ንኣብነት ሕጂ ኣብታ መንፈሳዊ ዝበልኩዋ ኣርባዕተ ዝርዝራት ኣቐምጥ። ኣርባዕተ። ቀዳመይቲ ወ፣ ንኣብነት ሕጂ ቤተክርስትያን ምኻድ ድዩ፣ መስጊድ ምኻድ ድዩ፣ ገዛኻ ኮንካ ጸሎት ምግባር ድዩ ዘለካ? ክንደይ ግዜ ኢኻ ኣብቲ መንፈሳዊ ህይወት ናትካ፣ ኣብ ትምህርትኻ ዘለካ፣ ኣብ ገንዘብካ ዘለካ፣ ኣብቲ ሃብቲ፣ ኣብቲ ሞያዊ ፍልጦ ናትካ ዘለካ ኣርባዕተ መጀመርያ ክንዝርዝር ክንክእል ኣለና። ኣብ ነፍሲ ወከፈን፣ ኣብታ ቀዳመይቲ ኣርባዕተ፣ ኣብታ ካልኣይቲ ኣርባዕተ፣ ኣብታ ሳልሰይቲ ኣርባዕተ፣ ኣብታ ራብዐይቲ ኣርባዕተ፣ ኣብታ ሓሙሸይቲ፣ ኣብ ሻድሸይትን ኣብ ሻውዐይትን ኢልና ኣርባዕተ ንቐምጥ። ኣለኹም ዶ ምሳይ? ሕራይ። እዚኤን እንድሕር ኣቐሚጥና፣ ካብአን ከዓ ውርድ ኢልና እንታይ ክንገብር ኢና? 10 ብሉጻት። ካብዘን ኣርባዕተ ምሽ ኣቐሚጥና፣ ካብ ነፍሲ ወከፈን 10 ብሉጻት። 10 ብሉጻት ዝኾና ነገራት ነቐምጥ መሪጽና። ኣብቲአን ክንደይ ነይረን? ሸውዓተ እየን ነይረናና። ናይ ነፍሲ ወከፈን ከዓ ኣርባዕተ እየን። ሸውዓተ ብኣርባዕተ ከነራብሖ ከለና ክንደይ ኮይኑ ኣሎ? 28። ካብዘን 28 ተን ብሉጻት 10 ኣትሪፍናየን ኣለና ማለት እዩ። ካብዘን ብሉጻት 10 ከዓኒ ብሉጻት ሰለስተ። ካብዘን 10 እዚአን ዝረኣናየን ከዓኒ ብሉጻት ሰለስተ። ኣጆኹም ረጊኹም ተን ብሉጻት ሰለስተ ነቐምጠን። እቲ ሽግር ኣይኮንካን ትጽሕፎ፣ እቲ ደሊኻዮ ዘለኻ። እወ፣ እቲ ተደልዩ ዘሎ ኣብዚ ነገር እዚ፣ ይቕሬታ፣ እቲ ተደልዩ ዘሎ፣ ምኽንያቱ ራእይ እንዲና ንብል ዘለና፣ እቲ ደሊናዮ ዘለና ካብ ናይ ቀደም ተመሊስና ኣብ ሕጂ ዘሎ ኣብዚ ኩሉ ኣኻኺብና ኢና ንጽሕፎ። ንኣብነት መንፈሳዊ ህይወትና ቀደም ቆልዓ ከለኻ እንታይ ቤተክርስትያን ከድካ ኣብ ምንታይ ገለ ቆልዑት ኣለዉ ከይዶም ኣብታ ከበሮ ታሽሙ ዝገብሩ። ገለ ሰብ ጸሎት ክግበር ከሎ ገለ ቆልዓ ኢሉ በቃ ዝምሰጥ ኣሎ። ገለ ሰብ ኣብ ክልቲኡ ኣሎ። ገለ ሰብ ከይዱ ኣብታ ትሕቲ ኣቕሽቲ ወይ ከዓ ትሕቲ ሸኻት ኮይኑ ኮፍ ኢሉ ከዓ በቃ ምስኦም ታሽሙ ክገብር። ገለ ሰብ ከዓ ክለኣኣኽ ዝደሊ ኣሎ። ገለ ከዓ ክዝምር ዝደሊ ኣሎ። ንኣብነት ሕጂ ካብዚኦም ኣየናይ እዩ? ኣብቲ ናይ ትምህርታዊ ንብሎ ዘለና ንኣብነት ገለ ሰብ ሓኪም ክኸውን ደሊ ኸውን ወይ ኢንጂነር ክኸውን ደሊ ኸውን ወይ ቴዎሎጂስት ክኸውን ደሊ ኸውን። ወይ ከዓ ናይ ስነ ልቦና ክኸውን ደሊ ኸውን። ስለዚ እዚኦም ይፅሕፎም። ካብዚኦም ከዓኒ መሪፁ ገለ ከትርፍ እዩ። ካብዚኦም መሊሱ መሪፁ ከትርፍ እዩ። ካብዞም ኩሎም ዝዘርዘርናዮም እንዳመረፅና፣ እንዳመረፅና፣ እንዳመረፅና ክንደይ በፂሕና? ኣብተን ሰለስተ በፂሕና ኣለና። ሰለስተ ብሉፃት ዝበልናየን። ካልእ እንታይ ክንገብር ንኽእል ኢና? ኣብዚኣ እንታይ ክንገብር ንኽእል ኢና? ክንድምር ንኽእል ኢና። ክንድምር ንኽእል ኢና። ንኣብነት ሕጂ ክንድምር እንድሕር ኮይና ካሜራማን ትፈቱ ንበል። ካሜራማን ትፈቱ፣ በዚ ከዓ ሙዚቀኛ ከዓ ትፈቱ። እዚ ነገር እዚ ክነወሃዶ ንኽእል ኢና። ወይ ንኣብነት ኣብ ትምህርቲ እንድሕር መፂና ሕጂ ገለ ሰብ ብፓብሊክ ሄልዝ ዝውድእ ቀዳማይ ዲግሪ ናቱ ፓብሊክ ሄልዝ እንድሕር ወዲኡ ካልኣይ ዲግሪ ብምንታይ ክገብሮ ክእል እዩ? ብነርሲንግ ክገብሮ ክእል እዩ፣ ወይ ናብ ዶክተሬት ከማዕብሎ ክእል እዩ፣ ወይ ናብ ናይ ስኒ ሓኪም ከማዕብሎ ክእል እዩ። ሕጂ ክልተ ዓውዲ ኣለዎ ዶ የብሉን? ሰብዚ ኣወሃሂድዎ ኣሎ ማለት እዩ። ካብዚ ሕጂ ካብ ሓደ ጥራሕ ዝነግረኩም ዘለኹ ዘይኮነሲ ካብቲ ዝተፈላለየ ንጥፈታት ክነወሃዶ ንኽእል ኢና። ንኣብነት ምስ ስድራኻ ሓንቲ ኣብነት ክበኩም እየ። ኣለኹም ዶ ምሳይ? ኣነ ምስ ስድራይ ኣዝዩ በቃ ሕጉስ ህይወት፣ እዚ ሕጉስ ህይወት ዝብሎ ኣብ ገዛና ሰሓቕ ዝበዝሖ፣ ሰሓቕ ዝበዝሖ፣ ኩሉ ግዜ መፂኡ ሰብ ክንስሕቕ ዝረኸበና፣ ንሕና ኩሉ ግዜ ክንስሕቕ ነረኽባ። ኣብ ቢዝነስ ከዓኒ ንኣብነት ቤት መግቢ ኣለካ፣ ብሉፅ ዝኾነ ቤት መግቢ ከዓ ትሰርሕ። ብልፅቲ ቤት መግቢ በቃ ኣላ ዝበሃል ኣብ ካምፓላ ብልፅቲ። እዚኣ ኣወሃሂድና ኣለና። ኣብቲ ፋይናንሳዊ እንድሕር መፂና ከዓኒ ወርሓዊ 100,000 ዶላር ትበካ ወይ 10,000 ዶላር ትበካ ወይ 1 ሚልዮን ትበካ። ኣይደነው። ሕጂ እዚ ሓደ ኣብነት የምፅኦ ዘለኹ። እዚ ነገር እዚ ተወሃሂዱ ደማሚርናዮ ዶ ኣለና? ሽዑ መወዳእታ እንታይ ኮይኑ ኣሎ? ኣብ ሓንቲ መፂኡ ኣሎ። እዚ ሰለስቲኡ ኣወሃሂድና ኣብ ሓደ ኣምፂናዮ። እቲ ፋሚላዊ ወይ ከዓ እቲ ናይ ምዝንጋዕ እንድሕር ኮይኑ ኣነ ምዝንጋዕ ዝፈትዎ በቃ ኣብ ዝተፈላለየ ሃገራት ከድካ ኣብ ፓሪስ፣ ኣብ ኬንያ፣ ኣብ ዱባይ ምስ መን? ምስ ስድራ ቤተይ፣ ሕጉስቲ ዝኾነ ስድራ ቤተይ፣ ኣታዊታተይ ከዓ ክንድዚ ዝኾነ ኣወሃሂድና እንታይ ጌርናዮ? ሓደ ጌርናዮ ማለት እዩ። ንደማምሮ ማለት እዩ። ንፅርቲ ደ ንፅርትን? ስለዚ እዚኣ ወይ ምድማር ዘይተድልየና እንተኮይና ከዓ ኣብ መወዳእታ ካብዘን ሰለስተ ከዓኒ ናብታ ሓንቲ ነጥቢ ኢና ንመፅእ። እታ ሓንቲ ካብዘን ሰለስተ ኸ እታ ብልፅቲ እንብላ ዘለና ሓንቲ ኣየነይቲ እያ? እዛ ሓንቲ እዚኣ፣ እዚኣ እንተረኺብኩማ እንኳዕ ሓጎሰኩም። እሳ ራእይ ናትኩም እያ። እዚኣ እታ ራእይ ናትኩም እያ። ካብዘን ኩለን ዘውረድናየን ናብታ ሓንቲ መፂና ኣለና። እሳ ከዓ እንታይ ኢልና ንፅዋዓ? ራእይ እንብላ። መጀመርያ 28 ምሽ ነይረን? ካብተን 28 10፣ ካብተን 10 ሰለስተ፣ ካብተን ሰለስተ ሓንቲ። እዋ። ሕጂ ሰለስተ ተበፂሕካ፣ እዘን ሰለስተ እዚአን፣ ኖ፣ በቃ እዚአን ናይ ህይወተይ ኣገደስቲ በቃ እዚአንስ ግድን ክኾና ኣለወን እንተኢልካ ተጣምረን፣ ድድምረን። ኣነስ ደሓነ ካብዚኣ ኣገዳሲት ኣብ ህይወተይ በቃ እዚኣ እንተዘይረኺበያ፣ እዚኣ ልክዕ ከም ውላደይ ምሽ ደኺመ ክንብል ፀኒሕና፣ ውላድካ ድሕር ፍርቂ ለይቲ ደቂስካ ሰዓት 1 እንድሕር በኺ እንታይ ኢኻ ትገብር? ትትስእ። ሰዓት 2 ተበኺ ክትስእ። እንተሸይኑ ትሓፅቦ። ተረዲኻኒ? ልክዕ እዚ ነገር እዚ ከም ውላደይ ክሪኦ ይኽእል እየ።